أديو نبعتنا وردتنا ومزات ودي تمني تفتصم كيو بلتو سلام كورات خطات الشانالي انكو عنا الشانال بسلام مزخوم لومي بتعملي بزتنكفن مهارن زانتان كنقرأ لكمينا إذا زانتا بزعوات أجم تسفى صنعاتنا عاوتنيا حدا سب نحلمون تزي حديقو أو زخونة أجم كسعر كم زخل التمهر زانتا أيا سلازي كسام موداتا مسانات خطاتلو قدم مجمارنا دما نزي channel سبسكرايب مقبار أي ترسعو حلمي أي موجتن أو حنتر حقتر حدا ودي نبر نورا سمو دما يوناس يبهال يوناس كاو تحت منو أوروست ولد سدرايو أبو جبار أديو دما أو نشتي عداقا نشتي نجارات نشطت سدراك تحجز تصار نورات هيوتهم قليلاي نوران حدا جيزي مسح كوا يرخون نورو جنت تجرم يوناس أو لبو عبي حلم نورا يوناس بتعم تمرتي فوت نورا عفت مرتي كاوزن بلصات استوها لتمهرو حدا ينيرو جند خلنا بزح نجارات أجمل نورا مزحفنا مجزاء انكوان جنزب ينوران ጫምኡ ክዳን ተቀዲዱ እዩ ዝምሃር ዝነበረ ሓደ ግዜ እውን በዘይ ምሳሕ ናብ ትምህርቲ ይኸይድ እቶም ካልኦት ተምሃሮ ብዙሕ ግዜ ይስሕቁሉን ይቕልሉን ነበሩ እዚ ድኻ ወዲ እንታይ ክኸውን እዩ ይብሉ ነበሩ እዚ ቃል ንዮናስ ልቢ የጎሳቆለ ነበረ ግን ተስፋ ይቆርጽን ምክንያቱ ሓደ መዓልቲ ህይወት ስድሩ ክቅይር ዝብል እምነት ስለ ዝነበሮ ኣብ ገዝኦም ኤሌክትሪክ ኣይነበረን ለይቲ ብሽምዓ እናብርሀ የጽንዕ ነበረ እታ ንእሽቲ ሽምዓ ንሓደ ክፍሊ ጥራሕ እያ ተብርህ ግን ኣብ ልቢ ዮናስ ዘሎ ሕልሚ ካብኡ ንላዕሊ ይበርህ ነበረ ሓደ ግዜ ብድኻም ኣብ ልዕሊ መጽሓፍ ይድቅስ ነበረ ኣዲኡ ግን ቀስ ኢላ ተቀስቅሶ ነበረት ወደይ ኣይትድከም ሓደ መዓልቲ ዓብዪ ሰብ ክትከውን ኢኻ ትብለ ነበረት እዚ ቃል ዮናስ ብርትዕ ይሆ ነበረ ሓደ መዓልቲ ኣብ ክፍሉ መምህሩ ከቢድ ሕቶ ሓተተ ኩሎም ተምሃሮ ስቕበሉ ሓደ እኳ ክምልስ ኣይከኣለን ዮናስ ግን ኢዱ ኣልዒሉ ብትኽክል መለሰ እቲ መምህር ብጣዕሚ ተገረመ ድሕሪ ትምህርቲ ናብ ጎኑ ፀውዑ ዮናስ ንስኻ ፍሉይ ተምሃራይ ኢኻ በሎ እንተቐፂልካ ዓብዪ ሰብ ክትከውን ኢኻ እዚ ቃል ንህይወቱ ቀይሮ ካብታ መዓልቲ ጀሚሩ ዮናስ ዝያዳ ብርትዑ ቀጸለ ሕልሙ ኩን ክኸውን ከም ዝኽእል ከኣምን ጀመረ ግን ህይወት ኣይቀለለትን ኣቦ ብጽኑዕ ሓመመ ስድሩ ኣብ ከቢድ ጸገም ወደቁ ዮናስ ትምህርቱ ክሓድጎ ኣለዎ ዝብል ሓሳብ መጸ ንስድሩ ክሕግዝ ኣብ ሕርሻ ስራሕ ጀመረ በመዓልቲ ስራሕ ብለይቲ ድማ ትምህርቲ የጽንዕ ነበረ ብዙሕ ግዜ ብድኻም ይነብዕ ነበረ ሓደ ለይቲ ኣብ ደገ ኮይኑ ናብ ሰማይ ይጥምት ነበረ ኣምላኸይ ንሕልመይ ኣይትሕድገኒ በለ ኣብታ ግዜ ምናልባት ህይወቱ ዝኸበደት ግዜ እያ ነይራ እንተኾነ ግና ዮናስ ተስፋ ኣይቆረፀን ቀጸለ ንብዓቱና ደረዘ ሓሳቡ ናብ ዓወት ኣቕንዐ ዓመታት ሓሊፉ መዓልትታት ሓሊፉ ናብ ዩኒቨርሲቲ ኣተወ መዓልቲ ምረቑ በጽሐ ዮናስ ኣብ ዩኒቨርሲቲ ብዓወት ተመረቐ እቲ ብሽምዓ ዝምሃር ዝነበረ ድኻ ወዲ ሕጂ ድማ ዶክተር ኮይኑ ተመረቐ ኣዲኡ ንብዓትና ወረደት ናብ መጸት ወደይ ትምኒተይ ፈጺምካዮ በለቶ ዮናስ ድማ ንኣዲኡ ሓቂፉ እናንብዐ እቲ ብዙሕ ዓመታት ዝተጸገመሉ ሕልሚ ሕጂ ሓቂ ኮይኑ ነበረ እዛ ዛንታ ናይ ዮናስ ጥራሕ ኣይኮነትን ናይ ኩሉ ሰብ እያ ትመሳሰል ህይወት ጸገም ከተምጽእ ትኽእል እያ ሰባት ክስሕቁልካ ክቕልዱልካ ይኽእሉ እዮም ግን እንተ ንሕልምኻ ዘይሓዲግካዮ ሓደ መዓልቲ ኩን ክኸውን ይኽእል እዩ ምክንያቱ ሕልሚ ኣይመውትን ሕልምኻ ዘይሓዲግካዮ ሓደ መዓልቲ ኩን ክኸውን ይኽእል እዩ ምክንያቱ ሕልሚ ኣይመውትን